ወነንተን ስራሕተኛታትን ትካላት ወሃብቲ አገልግሎት ቱሪዝም ከተማ መንደፈራ ብምኽንያት እቲ ብማይን ቱሪዝምን ሓባራዊ መጻኢና ነው ሕሳብ ትሕቲ ዝብል ቴማ ዝመጽእ 28 መስከረም ዝበዓል ኣህጉራዊ መዓልቲ ቱሪዝም 2013 ኣብ ምዕቃብ ማይን ሓመድን ዘተኮረ ወፈራ ማእቶት ኣካይዶም እቲ ስራሕ ምፍዋስ ማይ ክዖን ምስራሕ ዛላታትን ዘጠቓለለ ኮይኑ ወፋሮ ብተወፋይነት ከም ዘሰላሰልዎ ካብቲ ቦታ ዝበጽሐና ሓበሬታ ኣረድዩ ኣብቲ ወፈራ ካብ ዝተሳተፉ አቶ ኑር ሕሰን ኢብራሂምን አቶ አብርሃም መድሃኔን ነገዳስነት ናይቲ መደብ ኣብ ልምዓት ከባቢ ብምጥቃስ ኣብ መጻኢ እውን ዝሕንጸጹ መደባት ንምዕዋት በርቲዖም ክሰርሑ ምዃኖም ኣረጋጊጾም ሓላፊ ጨንፈር ሚኒስትሪ ቱሪዝም ዞባ ደቡብ አቶ ዮሐንስ አስገዶም ኣብ ዝሃቡ ሓበሬታ ንመዓልቲ ቱሪዝም ምስ ሚኒስትሪ ሕርሻ ብምውሃድ ብስራሕ ክዝክርዋ ስለ ዝወሰኑ ነቲ ዕማም ከም ዘካየድዎ ጠቒሱ ዝባደመ ቦታታት ዳግም ንምምላስ ኣብ ዝሰላሰል ዘሎ ስራሕ ኣበርቲዖም ክነጥፉ ምዃኖም ኣረድዩ አቶ ዮሐንስ አስዒቡ እቲ ብምኽንያት መዓልቲ ቱሪዝም ክሰላሰል ዝተወሰነ መደብ ኣብ ኩለን ንኡሳን ዞባታት ዝተወደበን ዕውትን ምንባሩ ኣብርዩ ኪላ ምዕቃብ ማይን ሓመድን ኣብ ዞባ ደቡብ አቶ መኮንን ፍሳያ ድማ ወሃብቲ አገልግሎት ቱሪዝም ንዝውሰድ ናይ ስራሕ ተበግሶ ብምድናቕ ዝባደመ መሬት ናብ ንቡር ንምምላስ ሚኒስትሪ ሕርሻ ምስ ሚኒስትርታትን ካልኦት ኣካላትን ብምውሃድ ናይ ምግራብ መደብ ንምትግባር ውጥን ከም ዘሎ ጠቒሱ ኩለን ሚኒስትሪታት ነዚ ቅዱስ ተግባር ተገንዚበን ናብ ምዕዋቱ እጃመን ከበርክታ ተላብዩ